ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት እዚ ዜናታትን መግለጺታትን ሒዘ መጺአኩም ኣለኹ። መጀመርታ ግን ኣርእስተ ዜና። ኤርትራ ላዕለዋይ ኣዛዚ ሓይሊ ባሕሪ ሩስያ ባጽዕ ኣትዩ። ፑንትላንድ ንፌደራላዊ መንግስቲ ሶማልያ ኣፍልጦ ከሊኣ። እስራኤል ጋዛ ሰራሕተኛታት ረድኤት ብነፈርቲ ተቐቲሎም። ጋዜጠኛታት ካብ ነፋሪት ፕሬዚደንት ባይደን ንብረት ምዝራቕ ደው ከብሉ ተነጊርዎምን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ኤርትራ ላዕለዋይ ኣዛዚ ሓይሊ ባሕሪ ሩስያ ባጽዕ ኣትዩ። ብምኽትል ዋና ኣዛዚ ሓይሊ ባሕሪ ሩስያ ኣድሚራል ቭላዲሚር ካስታኖቭ ዝምራሕ ልኡኽ ሩስያ ትማሊ ባሕቲ ሚያዝያ 2024 ኣብ ሰዓታት ድሕሪ ቀትሪ ባጽዕ ከም ዝኣተወ ሚኒስተር ዜና ኤርትራ ሓቢሩ። እቲ ልኡኽ ሩስያ መዕርፎ ነፈርቲ ባጽዕ ኣብ ዝበጽሓሉ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ላዕለዎት ኣዘዝቲ ሰራዊትን ሓይሊ ባሕርን ዝርከቦም ላዕለዎት ሓለፍቲ ኤርትራ ከም ዝተቐበልዎ ኣፍሊጡ። እዚ ከምዚ ኢሉ እንከሎ፣ ዓባይ መርከብ ውግእ ሩስያ 28 መጋቢት ኣብ ወደባዊት ከተማ ባጽዕ ከም ዝኣተወት ይፍለጥ። እቲ ኣካል ናይቲ ኣብ ሰላማዊ ውቅያኖስ ዝንቀሳቐስ ፓሲፊክ ፍሊት ተባሂሉ ዝጽዋዕ ጭፍራ ሓይሊ ባሕሪ ሩስያ ዝኾነት ማርሻል ሸቭቸንኮ ዝተባህለት መርከብ ንዝኽሪ መበል 30 ዓመት ዲፕሎማስያዊ ርክብ ሩስያን ኤርትራን ንምጽንባል ንባጽዕ ከም ዝኣተወት ተሓቢሩ ምንባሩ ኣይርሳዕን። ከም ኣካል ናይቲ ዑደት ድማ ሰበ ስልጣን ሓይሊ ባሕሪ ናይታ መርከብ ፓሲፊክ ሩስያ ማርሻል ሸቭቸንኮ ናብ መካነ መቓብር ሰማእታት ቤተ መዘክር ባጽዕ ከም ዝበጽሑ ማዕከናት ዜና ኤርትራ ሓቢረን። እታ መርከብ ውግእ ሩስያ ክሳብ 5 ሚያዝያ ኣብ ወደብ ባጽዕ ክትጸንሕ ምዃና ዝተፈልጠ ኮይኑ፣ ሩስያ ድሕሪ ናይ 30 ዓመታት ዲፕሎማስያዊ ዝምድና ክልቲአን ሃገራት ንፈለማ እዋን ምስ ኤርትራ ኣብ ሓባራዊ ወተሃደራዊ ልምምድ ክትሳተፍ ወተሃደራዊት መርከብ ከም ዝለኣኸት ኣምባሳደር ሩስያ ኣብ ኤርትራ ኢጎር ሞስኮ ዝሓለፈ ሓሙስ ኣፍሊጡ ነይሩ። በዚ መሰረት ሓይሊ ባሕሪ ኤርትራን ሩስያን ኣብ ዝሓለፈ ዓርቢ ሓባራዊ ወተሃደራዊ ልምምድ የካይዱ ከም ዘለዉ እውን ተፈሊጡ ኣሎ። እቶም ባጽዕ ዝኣተዉ ኣባላት ሓይሊ ባሕሪ ሩስያ ኣቐዲሞም ብ14 መጋቢት ምስ ኣባላት ሓይልታት ባሕሪ ቻይናውያንን ኢራናውያንን ኣብ ወሽመጥ ዖማን ናይ ክልተ መዓልቲ ሓባራዊ ልምምድ ኣካይዶም ምንባሮም እውን ይዝከር። ክልቲአን ሃገራት ኣብ 1993 ኤርትራ ከም ሓንቲ ናጻን ልኡላዊትን ሃገር ብወግዒ ኣባል ውድብ ሕቡራት ሃገራት ድሕሪ ምዃና ዲፕሎማስያዊ ዝምድንአን ከም ዝጀመራ እውን ይፍለጥ። ፑንትላንድ ንፌደራላዊ መንግስቲ ሶማልያ ኣፍልጦ ከሊኣ። ሓውሲ ርእሰ ምምሕዳር ዝኾነት ግዝኣት ፑንትላንድ ኣብ ሞቓዲሾ ንዝርከብ ፌደራላዊ መንግስቲ ሶማልያ እትህቦ ኣፍልጦ ከም ዝሰሓበት ኣፍሊጣ። ካቢነ ሚኒስተራት መንግስቲ ፑንትላንድ ብቐዳም 30 መጋቢት ድሕሪ ዝገበርዎ ህጹጽ ኣኼባ፣ እታ ብኸፊል ንርእሳ እተመሓድር ግዝኣት ኣብ ልዕሊ ትካላት መንግስቲ ፌደራል እምነት ስለ ዝሰኣነት፣ ነቲ ንፌደራል መንግስቲ እትህቦ ዝጸንሐት ኣፍልጦ ከተልዕል ከም ዝወሰነት ገሊጻ። እዚ ውሳነ ምምሕዳር ፑንትላንድ ባይቶ መንግስቲ ሶማልያ ኣብ ልዕሊ ቅዋም እታ ሃገር ኣካታዒ መስርሕ ንምምሕያሽ ድሕሪ ምውሳኑ እዩ። ብቐዳም 30 መጋቢት ላዕለዎትን ታሕተዎትን ባይቶታት ሶማልያ ፕሬዚደንት እታ ሃገር ንቀዳማይ ሚኒስተር እታ ሃገር ናይ ምሻምን ምስጓግን ስልጣን ዝህብ ውሳኔ ዝርከቦም ነቲ ቅዋም ንምምሕያሽ ዝሕግዝ ውሳኔ ኣጽዲቑ። መንግስቲ ፑንትላንድ ነቲ ቅዋም ንምምሕያሽ ዝተወስደ ውሳኔ እቲ መስርሕ ምምሕያሽ ፌደራላዊ ስርዓትን ሃገራዊ ሓድነትን እታ ሃገር ኣብ ሓደጋ ብዘእቱ መንገዲ ስለ ዝተኻየደ ነቲ ውሳኔ ብትሪ ከም ዝቃወሞ ኣፍሊጡ። ፕሬዚደንት ነበርን መራሕቲ ተቃወምቲ ውድባትን እቲ ንሓያሎ ሰሙናት ከካትዕ ዝቐነየ ምምሕያሽ ቅዋም ብሰፊሑ ክዝተየሉን ክጽውዑ ጸኒሖም እዮም። ኩሉ መዳያዊ ቅዋማዊ ስርዓት ክሳብ ዝምስረት መንግስቲ ፑንትላንድ ንፌደራላዊ መንግስቲ ሶማልያ ዝነበሮ ኣፍልጦ ስሒቡ ኣብ ልዕሊ ትካላት መንግስቲ ፌደራል ዝነበሮ እምነት እውን ኣልዒሉ ክብል ኣብ ዘውፅኦ መግለጺ ሓቢሩ። ፑንትላንድ ድሕሪ ደጊም ካብ ኣፍልጦ ማእከላይ መንግስቲ ሶማልያ ወጻኢ ንረብሓታት ንምግልጋል ኣብ ዝምድናታት ወጻኢ ከም እትዋፈር እውን ገሊጻ ኣላ። ፑንትላንድ ካብ ሶማልያ ተፈልያ ዳርጋ ሓውሲ ናጽነት ክትእውጅ ምውሳና ድሕሪ ሶማሊላንድ ንፌደራላዊ መንግስቲ ካልእ ሕማም ርእሲ ክኸውን ምዃኑ ተንተንቲ ይገልጹ ኣለዉ። ኣብዚ እዋን እዚ መንግስቲ ፕሬዚደንት ሓሰን ሸኽ መሓመድ ብዛዕባ ዝተፈላለዩ ጉዳያት ካብ ሶማልያ ናጽነታ ዝኣወጀት ሶማሊላንድ ኣብ ወጥሪ ከም ዘሎ ይፍለጥ። ፑንትላንድ ዘይከም ሶማሊላንድ ካብ እትምስረት ኣትሒዛ ሓውሲ ነጻ ርእሰ ምሕደራን ኣካል ፌደራላዊ መንግስቲ ሶማልያን ኮይና እያ ጸኒሓ። ኣብቲ ፑንትላንድ ዝፈረመቶ ፌደራላዊ ቻርተር ሪፓብሊክ ሶማልያ ፑንትላንድ ኣባል ፌደራላዊት ሶማልያ ምዃና ምእንቲ ሓድነት ሶማልያ ክብል ኣብ ትሕቲ ፌደራል መንግስቲ ክትግዛእ ከም ዘለዋ ይገልጽ። እታ ብወግዒ ፑንትላንድ ግዝኣት ሶማልያ ተባሂላ እትፍለጥ ፑንትላንድ ኣብ 1998 ኣትሒዛ ኣካል ፌደራላዊ መንግስቲ ሶማልያ ኮይና ጸኒሓ እያ። ርእሲ ከተማኣ ጋሮዌ ዝኾነት ፑንትላንድ ኣብ ሰሜናዊ ምብራቕ ሶማልያ ብምዕራብ ምስ ሶማሊላንድ፣ ብሰሜናዊ ምብራቕ ምስ ህንዳዊ ውቅያኖስ፣ ብምዕራብ ምስ ወሽመጥ ዓደን፣ ብደቡባዊ ምዕራብ ድማ ምስ ኢትዮጵያ ትዳወብ። ኣብ ዝሓለፈ መዓልታት ፌደራላዊ መንግስቲ ሶማልያ ኣብ ቅዋም እታ ሃገር ለውጥታት ምግባሩ ኣብ መንጎ ፑንትላንድን ሶማልያን ዘይምርዳእ ዝፈጠረ ክነሱ፣ እታ ሓውሲ ርእሰ ምምሕዳር ዝኾነት ግዝኣት ነቲ ማእከላይ መንግስቲ ዝነበሮ ኣፍልጦ ከም ዝሰሓበት ገሊጻ። ኣብቲ ብባይቶ ሶማልያ ዝጸደቐ ምምሕያሽ ቅዋም ኣብቶም ኣርባዕተ ቀዳሞት ምዕራፋት ናይቲ ኣብ 2022 ኣብ ግብሪ ዝወዓለ ግዝያዊ ቅዋም ቅዋም እታ ሃገር ምዃኑ ተሓቢሩ። ናጽነት ምግላጽ ሓሳባት ዓንቀጽ 17፣ ውክልና ደቂ ኣንስትዮ ዓንቀጽ 47፣ ስርዓት መሪሕነት ዓንቀጽ 49፣ ቁጽሪ ፖለቲካዊ ሰልፍታት ዓንቀጽ 54 እዮም። እዚ ተፈጢሩ ዘሎ ወጥሪ ግን ስርዓተ መንግስቲ ኣብ ዝምልከት ዓንቀጽ ዝተገብረ ምምሕያሽ ምዃኑ እዩ ብዝተፈላለዩ ወገናት ዝንገር ዘሎ። ኣብዚ ዝተመሓየሸ ዓንቀጽ እቲ ቅዋም ዜጋታት ሶማልያ ብቐጥታ ፕሬዚደንት ክመርጹ ዝፈቅድ እዩ። ኣብቲ ዝጸንሐ ቅዋም ሶማልያ ፕሬዚደንትን ቀዳማይ ሚኒስተርን ክህልዋ ዘቐምጥ ምዃኑ ዝፍለጥ ኮይኑ፣ ብመሰረት ዝተመሓየሸ ዘሎ ድማ እቲ ፕሬዚደንት ንቀዳማይ ሚኒስተር ናይ ምሻምን ካብ ስልጣኑ ናይ ምእላይን ስልጣን ክህልዎ እዩ። እዚ ምምሕያሽ ነቲ ቀዳማይ ሚኒስተር ንምሻም እምበር ከባርር ካብ ባይቶ መተኣማማኒ ድምፂ ክረክብ ከም ቅድመ ኩነት ዘቐምጥ ዓንቀጽ ዝትከን ፕሬዚደንት ኣብ ፈጻሚ ኣካል ዝያዳ ስልጣን ክህልዎ ዝፈቅድን ኮይኑ እዩ ተመሓይሹ ዘሎ። ኣብ ዝሓለፈ ዓመት ፕሬዚደንትን መራሕቲ ፌደራላዊት ግዝኣታት ሶማልያ ብዘይካ ፑንትላንድ ፕሬዚደንትን ምክትል ፕሬዚደንትን ዘለዎ ፕሬዚደንታዊ ስርዓት ክህሉ እማመ ኣቕሪቦም ነይሮም። እዚ ግን ሕጂ ተነጺጉ ኣሎ። ኣብ ታሪክ ሶማልያ ብፕሬዚደንትታት ዝተባረሩ ቀዳማት ሚኒስተራት ብደገፍ ሃገራዊ ባይቶ ጥራይ ኮይኑ እዩ ጸኒሑ። ነዚ ኣብ ስልጣን ዘሎ ፕሬዚደንት ሓሰን ሼክ መሓሙድ ወሲኽካ ቀዳሞት ሚኒስተራቶም ዘባረሩ ኣርባዕተ ፕሬዚደንትታት ብደገፍ ባይቶ እዩ ነይሩ። ሕጂ ግን ፕሬዚደንት ውሳኔኡ ክገብር ስልጣን ረኺቡ ኣሎ። ፖለቲካ ሶማልያ በቲ ታሪኻዊ፣ ዞባዊ፣ ዓሌት መሰረት ዝገበረን ስነ ሓሳባውን ረቋሒታት ዝተጸልወ ዝተሓላለኸ ፖለቲካዊ ኩነታት መበገሲኡ ኣብ መንጎ ፕሬዚደንታትን ቀዳሞት ሚኒስተራትን ብዝፍጠር ዘይምርዳእ እዩ መለሊኡ። እዚ ድማ ብፍላይ ብመዳይ ምክፋል ስልጣንን ሃብትን ንዝተፈላለዩ ዓሌታትን ዞባታትን ስለ ዘገድስ እዩ። እቲ ቅዋማዊ ለውጢ ዝመበገሲኡ ምስ ሰሓብ ክሳብ ዝፍታሕ ንፌደራላዊ መንግስቲ ሶማልያ ኣፍልጦ ከም ዘይትህብ ድማ ኣፍሊጣ ኣላ። ብዘይካዚ እቲ ዝተመሓየሸ ቅዋም ዕድመ ስልጣን መንግስቲ ን5 ዓመት ዝቕጽል ኮይኑ ንፕሬዚደንትታት ፌደራላዊ ግዝኣታት ከም መራሕቲ ዝጠቅስ እዩ። ነዚ ቅዋማዊ ምምሕያሽ ዝነጸጉ መራሕቲ ሓውሲ ርእሰ ምምሕዳር ፑንትላንድ፣ ፑንትላንድን ካልኦት ሶማላውያንን ዝተሰማምዑሉ ፌደራላዊ ስርዓት መንግስቲ ፑንትላንድ ኣካል ብእትኾነሉ ረፈረንደም ክሳብ ዝጸደቐ እታ ግዝኣት ሙሉእን ናጻን መንግስቲ ክትምስርት ስልጣን ኣለዋ ኢሎም ኣለዉ። ፑንትላንድ ኣብ ክልቲኦም ባይቶታት እታ ሃገር 48 ወከልቲ ዘለዋ ከምኡውን ኣብ ኩለን ትካላት ፌደራል ውክልናን ሚኒስተራትን ዘለዋ ዝነውሐ ዕድመ ግዝኣት ዘለዋ ፌደራላዊት ሶማልያ እያ። ፑንትላንድ ኣብ ፌደራላዊ ትካላት እታ ሃገር ክሰርሑ ዝጸንሑ ወከልቲ ኣመልኪታ ብዛዕባ ዝሃበቶ መምርሒ ዛጊት ዝተሰምዐ የለን። ነዚ ኩነታት ኣመልኪቶም ብዝተፈላለዩ ፖለቲከኛታት እታ ሃገር ነቲ መመሓየሺ እማመ ብትሪ ብምቅዋም ሰክፍትኦም ይገልጹ ኣለዉ። ንፕሬዚደንት ሓሰን ሼክ መሓመድ ነቲ እማመ ብምጽዳቕ ተሓታቲ ብምግባር ነቲ ሃገር ናብ ፖለቲካዊ ሕንፍሽፍሽን ዘይምርግጋእን መንገዲ ጸላምን ብምምራሕ መስርሕ ምህናጽ ሃገርነት ሶማልያ ናብ ሓደጋ ዘውድቕ እዩ ክብሉ ይነቕፎ። ፕሬዚደንት ሓሰን ሼክ መሓሙድ ግን ነቲ ዝተገብረ ምምሕያሽ ብሓጎስ ከም ዝተቐበሎ ብምግላጽ ንፖለቲካዊ ህንጸት እቲ ሃገር ኣገዳሲ ምዃኑን ኣብቶም ካልኦት ዝተረፉ ዓንቀጻት እቲ ቅዋም ዝግበር ምምሕያሽ እውን ክቀላጠፍ ጸዊዑ። እስራኤል ቃዛ ሰራሕተኛታት ረድኤት ብነፈርቲ ተቐቲሎም። ኣብ ቃዛ ሓደ ኣውስትራልያውን ክልተ እንግሊዛውያንን ፖላንዳውያንን ክኾኑ እዮም ዝተባህሉ ሰባት ዝርከብዎም ሰራሕተኛታት ረድኤት ተቐቲሎም። እዚ ብመጥቃዕቲ እስራኤል ዝበጽሕ ምዃኑ መስራትን ከሻን ወርልድ ሴንትራል ኪችን ገሊጹ። ጆስ ኣንድሬስ ሰራሕተኛታቱ ብመጥቃዕቲ ኣየር ሰራዊት ምክልኻል እስራኤል ከም ዝተቐትሉ ሓቢሩ። ብሓማስ ዝመሓደር ቤት ጽሕፈት ሚድያ ቃዛ እውን ነዚ መጥቃዕቲ ንእስራኤል ነቒፉ። እንተኾነ እዚ ብነጻ ኣካል ክረጋገጽ ኣይከኣለን። ሰራዊት እስራኤል ዕሙቕ ዝበለ ገምጋም የካይድ ከም ዘሎ ገሊጹ። ኣብ ማእከላይ ወሽመጥ ቃዛ ዝርከብ ሆስፒታል ኣል-ኣቅሳ ኣስከሬን እቶም ኣርባዕተ ሰራሕተኛታትን ፍልስጤማዊ መራሒ መኪንኦምን ናብ ሆስፒታል ከም ዝመጸ ብምግላጽ፣ እታ ዝጓዓዙላ ዝነበሩ መኪና ኣብ ደይር ኣልባላህ ብመጥቃዕቲ ኣየር ድሕሪ ምህራማ ናብ ሆስፒታል ከም ዝኣተዉ ሓደ ሓኪም ንቢቢሲ ሓቢሩ። ኣብዚ ጉዳይ ተወሳኺ ሓበሬታታት ይወጹ ዘለዉ ኮይኖም፣ ቀዳማይ ሚኒስትር ኣውስትራልያ ኣንቶኒ ኣልባነስ ሰራሕተኛ ረድኤት ላል ዛዎሚ ዞሚ ፍራንኮም ካብቶም ዝተቐትሉ ምዃኑ ኣረጋጊጹ። ንቤተሰብን ፈተውትን ከኣ ጽንዓት ተመንዩ። ንሱ ኣብ ዝሃቦ መግለጺ፣ እዚ ኣብ ቃዛ ንዝሳቐዩ ዘለዉ ሰባት ሓገዝ ንምሃብ ኣብ ወጻኢ ሃገር ብወለንታ ዝሰርሕ ዝነበረ ሰብ እዩ። እዚ ድማ ፍጹም ተቐባልነት የብሉን ኢሉ። ኣውስትራልያ ሙሉእ ተሓታትነት ክረጋገጽ ትጽቢት ከም እትገብር ብምግላጽ፣ ፈጺሙ ክኸውን ዘይነበሮ ትራጀዲ ምዃኑ እውን ወሲኻ ገሊጻ። ፍልስጤማዊ ምንጪ ሕክምና ንቢቢሲ ኣብ ዝሃቦ ሓበሬታ፣ እቶም ሰራሕተኛታት መለለዪ ምልክት እቲ ገባሪ ሰናይ ዘለዎ ጥይት ዘይበስዖ ቨስት ተኸዲኖም ከም ዝጸንሑ ሓቢሩ። ጋዜጠኛታት እቲ ከባቢ ናይቶም ዝተቐትሉ ሰራሕተኛታት እዩ ዝበልዎ ፓስፖርትን ተንቀሳቓሲ ምስልታትን ብኢንተርነት ከካፍሉ እንከለዉ፣ ዝተፈላለየ ዜግነት ዘለዎም ሓያሎ ሰባት እኳ እንተኣለለዩ፣ ዝተረጋገጸ ዝርዝር ሓበሬታ ኣይወጸን። እቲ ገባሪ ሰናይ ኣብ ዝሃቦ መግለጺ፣ ኣባላቱ ኣብ ቃዛ ንዝገበርናዮ ሰብኣዊ ጻዕርታት ኣወሃህባ ምግብን ምድጋፍ ኣብ ዝሰርሓሉ ዝነበረ እዋን ብመጥቃዕቲ ሓይልታት ምክልኻል እስራኤል ከም ዝተቐትሉ ንፈልጥ ኢና ኢሉ። እዚ ትራጀዲ እዩ። ሰራሕተኛታት ሰብኣዊ ረድኤትን ሲቪላትን ፈጺሞም ዕላማ ክኾኑ የብሎምን። ፈጺሞም። ኩሉ ሓቅታት ምስ ኣከብና ተወሳኺ ሓበሬታ ክነካፍል ኢና ክብል ወሲኹ ገሊጹ። ኣንድረስ ዝተባህለ ፍሉጥ ከሻኒ ኣብ ኤክስ ኣብ ዝጸሓፎ ሓበሬታ፣ መንግስቲ እስራኤል ነዚ ኣፈላላይ ዘይብሉ ቅትለት ደው ከብሎ ጸዊዑ። እቲ ትካል ገባር ሰናይ ኣብ ቀረባ እዋን ነቶም ንቓዛውያን ረድኤት መግቢ ንምሃብ ኣማኢት ቶናት መግቢ ሒዛ ዝኣተወት ፈላመይቲ መርከብ ምስዳዱ ክዝረበሉ ምጽንሑ ይፍለጥ። ሰራዊት እስራኤል ብዛዕባ እቶም ክስታት ኣብ ዝሃቦ ርእይቶ፣ ኩነታት ናይዚ ዘሕዝን ፍጻሜ ንምርዳእ ብዝለዓለ ደረጃ ዕሙቕ ዝበለ ገምጋም የካይድ ከም ዘሎ ገሊጹ። ሰራዊት ምክልኻል እስራኤል ውሑስ ኣወሃህባ ሰብኣዊ ሓገዛት ንኽህሉ ሰፊሕ ጻዕርታት ይገብር እዩ ዘሎ። ንህዝቢ ቓዛ መግብን ሰብኣዊ ሓገዝን ንምሃብ ኣብ ዝገበሮ ኣገዳሲ ጻዕርታት ድማ ምስ ወርልድ ሴንትራል ኪችን ብቐረባ ክሰርሕ ጸኒሑ እዩ ክብል ወሲኹ ገሊጹ። ሚኒስትር ጉዳያት ወጻኢ ኣውስትራልያ ኣብቲ ፍጻሜ ሓደ ኣውስትራልያዊ ዜጋ ከም ዝተቐትለ ቅድሚ ምርግጋጹ፣ ኣብ ቃዛ ዝርከቡ ሰብኣዊ ሰራሕተኛታት ህይወት ናይ ምድሓን ስራሕቶም ውሑስን ማሕለኻታት ዘይብሉን ክኸውን ትጽቢት ከም እንገብር ግልጺ ጌርና ነይርና ኢሉ። ቢቢሲ ኣብዚ ጉዳይ ካብ ቤት ጽሕፈት ጉዳያት ወጻኢ ዓባይ ብሪጣንያን ሚኒስትሪ ጉዳያት ወጻኢ ፖላንድን ርእይቶ ንምርካብ ዝገበሮ ጻዕሪ ኣይሰመረን። ትማሊ ንቢቢሲ ዝሰርሕ ዝርከቦም ሸውዓተ ጋዜጠኛታት ኣብ ቀጽሪ ኣብ ቃዛ ዝርከብ ሆስፒታል ብመጥቃዕቲ ነፈርቲ እስራኤል ከም ዝተቐትሉ እውን ይዝከር። እስራኤል ዕጡቓት ሆስፒታላት ከም መሕብኢ ይጥቀሙሉ ኣለዉ ዝብል ክስታት እኳ እንተቕረበት፣ ሓማስ ይኹን ሰራሕተኛታት እተን ሆስፒታል ይነጽግዎ ኣለዉ። ኣልኣቕሳ እቲ ብሕታዊ ኣብ ማእከላይ ወሽመጥ ቃዛ ኣገልግሎት ዝህብ ዘሎ ሆስፒታል እዩ። እቶም ጋዜጠኛታት ድማ ኣብ መንጎ እቶም ኣብቲ ሆስፒታል ኣብ ዝርከቡ ግዝያዊ መዕቆቢ ቴንዳታት ኣጽሊሎም ዝነበሩ ኣማኢት ሰባት እዮም። መብዛሕትኦም ካብ ሰሜን ቃዛ ዝመጹ ጋዜጠኛታት ኮይኖም፣ ኣብ ከቢድ ኩነታት ኮይኖም ስርሖም ክዓዩ ዝጸንሑን ኣብ ከባቢ እቲ ሆስፒታል ዘሎ ህይወት ዘርእዩ ኣሳእል ብምሻጥ ዝናበሩን ስድርኦም ዝኣልዩን ዝነበሩ እዮም። ብሰንበት ሚኒስትሪ ጥዕና ቃዛ ኣብ ውሽጢ 24 ሰዓታት ጥራይ 77 ሰባት ብመጥቃዕቲ ነፈርቲ እስራኤል ከም ዝሞቱ ገሊጹ ምንባሩ ኣይዝንጋዕን። እስራኤል ኣብ ልዕሊ ሓማስ ወተሃደራዊ ወፍሪ ካብ እትጅምር ንደሓር ልዕሊ 37,000 ፍልስጤማውያን ተቐቲሎም፣ ካልኦት ልዕሊ 75 ድማ ቆሲሎም ከም ዘለዉ እቲ ሚኒስትሪ ይገልጽ። ጋዜጠኛታት ካብ ነፋሪት ፕሬዚደንት ባይደን ንብረት ምስራቕ ደው ከብሉ ተነጊርዎም። ጸብጻባት ምስራሕ ብነፋሪት ፕሬዚደንት ጆ ባይደን ዝድይቡ ጋዜጠኛታት ካብታ ነፋሪት ኣቑሑት ምስራቕ ደው ከብሉ መጠንቀቕታ ተዋሂብዎም። እቶም ንማዕከናት ዜና ዝኸውን ጸብጻባት ክሰርሑ ናብታ ነፋሪት ዝድይቡ ጋዜጠኛታት ከም መዘከርታ ዝኾኑ ዝበልዎም ኣቑሑ እዮም እናሰረቑ ዝወርዱ። ኣብዚ ቀረባ እዋን ፕሬዚደንት ባይደን ንስራሕ ናብ ምዕራባዊ ክፋል እታ ሃገር በታ ኤር ፎርስ ዋን ብዝብል እትፍለጥ ነፋሪት ድሕሪ ምብራሩ፣ ኣብታ ነፋሪት ቆጸራ ምስ ተኻየደ ሓያሎ ንብረት ጎዲሉ ጸኒሑ። ኣብ እዋን እቲ ቆጸራ ንብረት ድማ ምልክት ናይቲ ፕሬዚደንት ዘለዎም ወርቃዊ ዝሕብሮም ቢያትታትን ልብስታት ትርኣስን ከም ዝጎደሉን ተረጋጊጹ። ነዚ ስዒቡ ማሕበር ጋዜጠኛታት ዋይት ሃውስ ካብታ ነፋሪት ኣቑሑት ሒዝካ ምውራድ ክልኩል ምዃኑ ኣፍሊጡ ኣሎ። እቲ ማሕበር ኣብ ዝሓለፈ ሰሙን ናብ ጋዜጠኛታት ኣብ ዝለኣኾ ናይ ኢሜይል መልእኽቲ፣ እዚ ተግባር ንስም እቶም ምስቲ ፕሬዚደንት ዝጓዓዙ ጋዜጠኛታት ዘጸልም ስለ ዝኾነ ብህጹጽ ደው ክብል ይግባእ ኢሉ። ሓሓሊፉ ጋዜጠኛታት ምስቲ ፕሬዚደንት ንጸብጻብ ክጓዓዙ እንከለዉ ናቱ ምልክት ዘለዎም M&M's ቸኮሌት ከም መዘከርታ ይወሃቦም እዩ። ይኹን እምበር ጋዜጠኛታት ኣርማ ኤር ፎርስ ዘለዎም ከም ማንካ፣ ፋርኬታን ሽጎማኖን ዝኣመሰሉ ኣቑሑት ብዘይ ፍቓድ ምውሳድ ዝተለምደ ተግባር ገይሮሞ ምጽንሖም ይዝረብ። ኣብ ዋይት ሃውስ ወኪል ድምፂ ኣሜሪካ ዝኾነ ሚሻ ኮማዶቭስኪ ካብ ነፋሪት እቲ ፕሬዚደንት ብዙሕ ነገራት ከም ዝተወስደ ይኣምን። እዞም ኣቑሑት ዝኣከብዎም ሕጊ ብምጥሓስ ኣይኮኑን፣ ንዝኾነ ኣካል ንኸሸቕርር እውን ኣይገበርኩን ክብል ካብ ነፋሪት እቲ ፕሬዚደንት ኣብ መንጎ ዝወሰዶም ኣቑሑት ሓደ ምልክት ነፋሪት ኤር ፎርስ ዘለዎ ካብ ወረቐት ዝተሰርሐ መስተይ ምዃኑ ይጠቅስ። እቲ ሪፖርተር ብተወሳኺ ናይ ባይደን ፊርማ ዘለዎ ናይ M&M's ቸኮሌት ከም ዘለዎ እውን ይገልጽ። ቤት ጽሕፈት ፕሬዚደንት ኣሜሪካ ኣብ ሰማይ ተባሂላ እትግለጽ ኤር ፎርስ ዋን ነፋሪት ኣብ ሰለስተ ደርቢ ዝተኸፋፈለት ኮይና 372 ትርብዒት ሜትሮ ስፍሓት ኣለዋ። እዛ ቦይንግ 747-200 B ዝዓይነት ነፋሪት ዝተሰርሓትሉ መንገድን ዝተገጥመላ መሳርሒታትን ኣብ ዝርዝር ነፈርቲ ውግእ ክትምደብ ይገብራ። እታ ነፋሪት ካብ መጥቃዕቲ ኣየር ንነብሳ ክትከላኸል ትኽእል እያ። መጥቃዕቲ ሚሳይል እንተተፈኒዋ ድማ ፍንጀራ ዘየስዕብ ልዑል ብርሃንን ሙቐትን ዘለዎ ጨረር ብምፍናው ኣንፈት ናይቲ ዝውርወር ሚሳይል ክቕየር ትገብሮ። ኤር ፎርስ ዋን ኣብ ኣየር እናሃለወት ነዳዲ ክትመልእ ትኽእል ኮይና፣ ኣብታ ነፋሪት ዝተተኽለ ናይ መራኸቢ መሳርሒታት ከኣ እቲ ፕሬዚደንት ካብ ዝኾነ ክፋል ዓለም ትእዛዝ ንኽህብ የኽእሎ። መንበር እቲ ፕሬዚደንት ኣብ ቅድሚት ክፋል ናይታ ነፋሪት ትርከብ፣ ጋዜጠኛታት ድማ ኣብ ድሕሪት ክፋል ናይታ ነፋሪት ኮፍ ይብሉ። እምበኣርከ ዝኸበርኩም ተኸታተልትና፣ ናይ ሰዓት እዚ ዜና መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።